سلام تخطاتلتنا الشانل كما تكونوا صبوك تكونوا ناي وترو تمنيتنايو لومون كم وترو العلا قداسنا زلوم زبلنا يم زيناتاتن حبريتان تنتنان حزنا لكم دبخيلنا لنا كسام موداتا بسانا كتكتسلو بتحتنا نعدم عمنا لو مارستي فلاديمير بوتين عم تاوز قبرو حد عبي بريس كونفرنس او زتوكورا كنرينا جن كاوز ايون بزح معبالتات زي قبر زلو فلاديمير بوتين ام ميديا ابقد ميديا ناي وشت عدن ناي دقن متيوم كتاو حتو تازحتو كملس كله بزعبا كله تهلو زلو كنتات بزعبا يوكرين بزعبا وشتاو قداياتو بزعبا سوريا بزعبا استفل عليه زمدنا بزعبا مقراص ناي تكوينات سفع زخونه كلمتي كاوتو ما قد السيتوتات حزنا غريبنا لنا بحال وجن دما براسلس عبي وعلا ناي يوروبيان كونسل ناي مرحتنا هاجرات كما دما ناي يوكرين تراخيبا معوز قبرو زلون زهندس وزلون سلازي بوتين تايبلالو نسوم تايبلالو ان نصاصرنا كنركن فتنينا نيتوون مغلطيتات كب جميرلو كاوصاي نايت عنا اب كابراشا زوصا اگداس حبريتاون كنركن فتنينا ابت مونغو كونفرنس ما بوتين بكونفيدنس امريكا نحدا قداس ادم عديمو الله امريكا نخلهم اوروبا بحده سون كرينا لايك جبرو سبورت جبرو سام مودا تمسانا صنعو and then بزيا كنجمرينا let's go. Turning our attention now to Russia, where President Vladimir Putin has been speaking with Russian journalists and citizens about his full-scale invasion of Ukraine in the annual news conference. Just a short time ago, he declined to say when Moscow would recapture the southern Kursk region from Ukrainian forces, but did say his forces are making advances overall. The situation is changing. President Vladimir Putin, President of Russia مالتيو أب عمد أول حاسر تخلتنا مودة يتعمد هذا press conference يقبر. I mean, this shows you already about this guy. This is سبزي كساكن دي أب نفسه زت أمام المخانو كتفلتوا كل لكم. جو بايدن نا إسرع دقيق أبكد مجازيت نياتات مسيوك حتى تايدلني. كاوز قدر أورسولا فاندرلاين تمساسالي. ناي راشا ميديا حتى يدلونيوم ناي بروباغندا ماشيني لهم كنوس قوم يم جميرهم زلوا ابزق ناي امريكا غازيتني هذا حتى توحد تكملسيو ناي بي بي سي حتوتات تكملسيو سلازي وشتاوي يكون بزعبا وقي يكون بزعبا كله كبت حتوتات مانك حتتيو سلازي حدا بريزنت نربعة ساعات فراغات حساباتو كي يطفئه شارب زخون حتوتات امين ديمقراسيات اب عالم لو يلك كم دليل كتجهار تخليقه دونالد ترامب كمان 4 ساعات كفيل حتوتات قبل يكلني جو بايدن باي ذا واي قدم زتمدب له حتوتات منك حتى مخان تنغرت حتوتات ونزفلطي زملسي زبال سلازي ناي بحكي اتي ناس حساب كم مغلاصو بلا بلا دو زبال زلو بزي معرب عالم زبلنا خنطن كقولو كم زلنا وانا تزمر حزي كاب حزبو ابيت حتوتات يمصيو كبت حتوتات يمصيو كاب دغ دما تسعر الله سراويت كاي موتالو سلامتاي توص زبل حتوتات كسمعيكم كمي غيرو انتليجنت لدما يملسلو ام نفسه تماما ام مرحنته تماما مراح مخان لما نعلمنا ينقرالو معربايان غازيتني هانتا يسقبلو شاربي زلهم زبلو زلو تزغربي ማለት تعال سينن كندو كمان كسميهم كم يلو ناص خوين حتوتات دملس مراحي صحتي زلزي ناي تشاينا مراحي انا هم غبر يفلتني وي ناي زخونه مراحي كم غبر ابي انترناشونال ميديا حسيتو ناي فلتني he just doesn't let that kind of زغلو كونفرنسات ناغدغلو حبيلي زغيدنبر he doesn't take questions بزبز تمرسكو ديمقراطيه بلا بلا نابلغلو they don't take questions هذا كم زياتهم قلقل حتى تدوسد ويليام روتو نيرو كاب افريكا مالتيو نسخه مان حجنا طفاي كيلو تقدمين برجكا اب بابليك اي ونا طفاي ماتيو اسكن قتل اقدست حتوتات نايت تحدث صماء كرك فتنينا overall. The situation is changing dramatically. Movement is taking place along the entire front line every day. And as I already said, we are not talking about advancing by 100, 200, 300 meters. Our fighters are taking back territory by square kilometers. I want to emphasize every day. Putin was taking questions as Ukraine's president was calling for the US and Europe to act as a united front to stop Russia's aggression. So, Vladimir Putin بكل جنبارات سراويتي دفق كم زلون بمتروتات ديكونا غاب بكيلومتراتنا معلتاوي بكل جنبارات نقاطر زلنا سلازي فول كونفيدنس كوين ابتوت هدرا عيني حتوتات توهبوغن ابزيا كنصرلكم كبابي 8% نوشتاو قدايتنا راشا زملكتي لازم نايدق انترناشونال نشتي ينيرو زمزحي كاب حزب قتا زمصي كبابي 300 مليون دي نو 3 مليون زخون حتوتات تدالي نيرو كاو مريص اميم ابتي اقدس حتوتات دبلون يقربون يرم جن بتليفون دويلهم زحتو دمال نيرم بقلمل زلولو سلازي زي بتحدث هون كله
نزي زلنسكي دما تايلو أنا بزلنسكي كرادة ده رقينا قدم أب يوكرين بريجا خبر خلال مهنيات زي legitimate مراحي كونن زي تقبلنا زلوا مراحي كونن مهنيات عامة السلطان زودي now it's irony way when it سجدير تايز خون زلوا بزي لمثلكم نديمقراسينا نكلاخل زلنا يمزول زرو أوروبا يوكرين حجزوا خلوا نديمقراسي ديفند نجبر لنا نكلاخل لنا نديمقراسي تهجرنا نحجز لنا يمزولو جن تمراحي وقنت بايتنا يوكرين جن أي تمرتسن عامة السلطان وديو تطويليو بو بنتعرف براشا تمراحي مريج عجيرو تعويتو سلازي أين أيت ديمقراسي زلو أين أيت مريج زكاي زلو كتريل كلتي يوم كابكينات الله تبلت لنا سلازي again نتوم أوروبيان بلا جيري أمس عودينا تزوتهم زلو that's why media ناي راشا زربا ناي بوتين كسمع زي دليو بتا جيم ناتوم جيري هرمم سلازليو نساتهم هيبوكريتس مخانو ويكا مسلوينت رايز قتلهم بر متكلاتنا ديمقراسي يكون حساب كان مجلس وقال ملا كله كم شيء تقبلوا نحتاتهم كقلقل كله ترايم تقبلوا بمبال نسمعوا زلنسكي عن تايلو Zelensky addressing European Union leaders at a summit in Brussels just a short time ago. CNN's Claire Sebastian has also been monitoring this news conference out of Russia, joining us now live. What else have we heard from Putin today? Yeah, Erica, I think, look, he was a very confident figure today, cracking jokes, talking pretty colloquially, and he went on for 4.5 hours, which I think at 72 certainly is designed to project his sort of stamina and vigor as he continues in his 5th term. So, دربعت ساعات فرغان بغطا كاب سبز ما تزنا برحتوتات نعمل لسه ننفسه كف دماء بتخكلنيا بزعق مجلس النحبة كتيلو زغا كساع كندي confident كم زلوا كساع كندي أمورون أكلاتون فيت كم زلوا يوم زغلت زلوا برجع كل الميديا كوميك بالجميرو because the set علمنا زلوا ما راح تجين كتريهم كلها تمزيلهم يوم أبكت مهزبي كاب ناس هزب زمزة كاب سخون يخون ميديا دمزة نكمل لكم اللي سوء عام زلهم وحراتهم من تغيرهم والمعاد جيجاتات يزركمهم بس دي بتعمي مزفر هو نتكم زعينة حدوثات كاليش يقرس لا زفت والله تاع دونالد ترامب ورا دورتنا برات كمال هاريس انترفيو مقبرة بيانيرا تلمينا في تلفزيون السقاط حدوثات وهيبوات حتى نيرا زيك ساكن دي فيك ما راح تكم زلوا على مناخ فلت لكم ابز ديمقراسي بهذا عالمي مالتي بدحر مغارجا زغل كنتم دحر مغارجا زلو زغلغلون بر بتخكل بقع زلو ما راح تكم زي لو يزنكر امين كل كبل كان علمنا دعبيت هجر امريكا يمزلوا جو بايدن زحلف 4 عامت كمان يرورينا لنا كساب حجي 4 عامت كوسق يدما يلم يمنوني رب ميديا غيرم شارب يزل حنقولوا قال ملنا بلو نسبي دارقا كساب ورح شوعاتسي تقصل المخانيه مزنغرنيرا سلازك ساعه كندي تي نسب ادنزيسكا أفسز وأدنزي لما أدنزي سكات تمرحي زلوا دارجامبر بقعزلوا مرحلة زلوا يكون تبقعزلوا وجن أمر سوس تابا ممكن أبكر مسلمة تيو حتى تقبل سأجمع بلو. The Russian president, in terms of news lines, there were a few. He talked about President-elect Trump. He said he would be willing to meet with him at any time, but he hasn't heard from him as of yet, and he hasn't spoken to him, he said, in over 4 years, which continues along the Kremlin's refuting of the reporting that we heard initially in Bob Woodward's, but that Trump had called Putin some 7 or so times since leaving office. سعجي بزعبة دونالد ترامب زحلف 4 عامات كم زي تزراربن قد مس دونالد ترامب نك الزرارب دلونات كم زلون أفضل جيك فوت مخانون بنتصور قليش مالتي حتى كابتي أقد هالسنايتي حبريتها زنا برد ماسيو دونالد ترامب كزرارب مخانون لعلو كل حد قتات نخجبر دلو مخانا خانا غيرو كومبرومايز كنجبر مخانا ديسكاس كنجبر مخانا كفوتي أفضل جنايلو إكزاكتلي أنت تجبري ناي تديسكاشن في الجمرية خلال زغلقن حد قتات نخجبر كن الزرارب دلواتي نايلو كلتا دايركشنز جنيرن برتو عتاب تقول دايتي بزعبا كنت بوكن رينا مجمريا كن زياس كسمعوا بزعبا تهدراوس حاططلو. Top story tonight on Gravitas is about the Russian President Vladimir Putin's explosive challenge to the West. It's an open day. Can they stop Russia's Mark 10 Oreshnik missile? Putin says Russia is ready for a missile duel with the United States. It does not get more direct than this. كاليت دما أزي أجراميت نبي أبتي زربا بزعباتي ميسايل أوريشنيك تباهيلو زقلا زلو أمزقرا بعد ما بيوكرين ستقوسة مالتيو زعبو إذا ميسايل زي عمون كلهتون بزح زارب نجارية بلون من البعض نزع عمزي تكو دادر زغل عمن تلوهم أمريكان أوروبان يور ويل كاميلوهم تايلوهم سكي كل ميسايلاتكم دحين كبافون سمعينا كل ميسايلاتكم من نو كل صار دفرتناتكم صار ميسايلاتاتكم بملو اب حدا بوتا اكو ويلو كله ابتا بوتا تاد ما نغرونا بكم زلهم يلو اكزاكت لباكن هربكم ناتكم دي حياتنا شعوي فلتي لهم
listen كابو فوق سموهم زي The question remains, will the West take up the challenge? Let's first tell you more about what the Russian leader said. In his annual press conference in Moscow, Putin spoke about the hypersonic Oreshnik missile that can fly at Mach 10 times the speed of sound. Putin says it is invincible against any Western defense system, further daring the United States and its allies to so እቲ ሚሳይል እቲ ሃይፐርሶኒክ እዩ ኣዝዩ ፈጣን ምዃኑ ማለት እዩ 10 ዕፅፊ ድምፂ ናይ ፍጥነት ናይ ድምፂ ምስ ተዘርበ እቲ ፍጥነት ናብ ካልእ ሰብ ዝበፅሓሉ ቁልጡፍ እቲ ድምፅና ብቁልጡፍ እዩ ዝኸይድ 10 ዕፅፊ ናይቲ ፍጥነት ናይ ድምፂ እዩ እዚ ገለ ካብቶም ዝቆልጡፍ ሚሳይላት ናይ ዓለምና እዩ ኣብ ልዕሊኡ ድማ 6-7 ካብ 3 ካብ 4 ዲ ወላ ክሳብ 6 ወርሄድ ዝተፈላለዩ ተተኮስ ሒዙ ክኸይድ ዝኽእል እሞ ነነፍሲ ወከፍ ዕላማ ክሃርሙ ዝኽእሉ ሓደ መፅኦም ኣብቲ ከባቢ ግን ዝተፈላለዩ ዕላማታት ክሃርሙ ዝኽእሉ this is a very powerful weapon ቭላድሚር ፑቲን ድማ ብዛዕባ እዚ ኣፅዋር እዚ I think ነነዊሕ ዝተሰርሐሉ ምዃኑ confident ኮይኑ እዩ ዝዛረብ ዘሎ እስከ ንስማዕ ይድሓን a high-tech duel. Listen in to his words. There is no chance to shoot down these missiles. Well, if these Western experts you mentioned think so, that Oreshnik can be shot down, we propose them and those in the West and the United States who pay them for their analysis to conduct some kind of technological experiment, a high-tech duel of the 21st century. Let them name some object, let's say in Kyiv, concentrate all their air defense and missile defense forces there, and we will hit it with Oreshnik and see what happens. We are ready for such an experiment. Is the other side ready? Yeah. እንታይ ኢሉ ሰሚዕኩም ዶ ንሕና ነቲ ቻለንጅ እቲ ነዚ ነገር ዝድልዋቶ ኮይኖም ኤክስፐሪመንት ንግበሮ መናይ መን ይሓያል ኣይናይ ይሰርሕ ኣይናይ ዘይሰርሕ ድማ ክረአ ንኽእል ኢና ዝኾነ ዕላማ ኣብ ኬቭ ኣብ ዩክሬን ግበሩ ኤር ዲፈንስ ሲስተም ናትኩም ክንዲ ዝደለኹም ኣብኣ ከብዎ ንሕና ድማ ኣብኣ ክንትኩስ ኢልዎ እዚ ኣይናዮ ሓያል እዚ this shows confidence ኣብቲ ናትካ capability obviously እቲያቶም ክገብርዎ ንሱ ክገብሮ ድያ ይገብሮን ካላርሲ ግን ኣብቲ ህዝብናቱ እንታይ እዩ ክሕድር ዝኽእል እዚ ኮንፊደንስ he has confidence in ኣብቲ ናይ ራሽያ ሚሊታሪ capability ወላ ነቲ ኔቶ እዩ ቻለንጅ ገይርዎ ኣብ ካልእ ኔቶ ሰራዊት ክእክብ ክእል ይኸውን እዩ ገለ በለ ክገብር ክእል ግን ምስቲ ንሕ ናይ ራሽያ ወታደር ክወዳደር ዝኽእል ሰራዊት ክምድብ ግን ኣይክእልን ኢሉ ብገንዘብ ዝተቆፀረ ሰራዊትን ንሃገሩ ኢሉ ዝቀልሐ ሰራዊትን ሓደ ጌርካ ክትሪኦ ኣይትኽእልን ኢኻ ስለዚ ኣብ ዝኾነ ይኹን ምሳና ተተዋጊኦም ዕድል የብሎም ብምባል ይገሊፁ ሓፂን ክትክብ ትኽእል ኢኻ ገንዘብ ክትክብ ትኽእል ኢኻ ሰራዊት ብገንዘብ ዝተቆፅረን ንሃገሩ ንልኡላውነቱን ንመሬቱን ዝቃለ ሰራዊትን ብማዕረ ክትሪኦ ትኽእል ኢኻ and he's right ራሽያውያን ንመሰልና እዮም ዝኽእሉ ሚሳይላት ኣብ ዓዶም ክትኮስ ከሎም ኣሜሪካ ትገብሮም ዘላ ወሪድዎም ዘላ ገዳ ክሪእዎ ከለዉ እዚ ውግእ እዚ እቶም ኣብ ስደት ዝነበሩ ራሽያውያን ሃብታማት ራሽያውያን እንታይ ኣጋጢሞም ሪኦም እዮም ራሽያውያን ብምዃኖም ሃብቶም ተመንጢሉ ክንደይ ነገራት ኣጋጢሞም ስለዚ ንራሽያውያን ከቢድ ብድሆ ከም ዘለዎም ንህላዊኦምን ንልኡላውነቶምን ይቃለሱ ከም ዘለዎ እዮም ዝርድኦም እቲ ኔቶ ድሮ ኣብ ጥቃኦም መፅኡ ክንምንታይ ቢልዮናት ንዩክሬን ይህብዋ ኣለዉ ይርኢ ኣለዉ ዓያሹ ይኮኑን እቲ ንዩክሬን ዝወሃብ ዘሎ ገንዘብን ገለመለታትን ይርእይዎ ኣለዉ ስለዚ ኩሉ ነዚ ካልኩሌት ዝገበርካ እቲ ህዝቢ ኣብ ጎኑ ከም ዝስለፍ እዮም ዝገብርዎ ዘሎ ዋላት ኣብቲ ምርጫ ተሪኻዮ ኣብ ላዕሊ ድምፂ ክምረፅ ክኢሉ ምክንያቱ ዘለዎ ብድሆታት ይርእይዎ ኣለዎ እሶም እታ ሃገር መብዛሕትኡ ሕጂ ዝነብር ዘሎ ኣብ ራሽያ ናይ ምውዳቕ ናይ ሕብረት ሶቪየት ፅቡቅ ገይሩ ዝክሮ ይተዓቢ ፅቡቅ ገይሩ እዮም ዝክርዎ 30 ዓመት ገይሩ ዘሎ ናይ ቀደም ታሪክ ኣይኮነን እዚ ቅድሚ 30 ዓመት እንታይ ኣጋጢሞም ነይሩ ሪኦም ኣሎም እሳት በዮም ዘላ ሕጂ ድሕሪኡ እቲ ሃገር ምስ ወደቐት ሕብረት ሶቪየት ምስ ወደቐት እንታይ ኣጋጢሞም ነይሩ ድማ ሪኦም እዮም ሕንፍሽፍሽ ሓደ ኣዝዩ ኮራፕት ዝኾነ ሃገር ወላ ሓንቲ ክሰልጠሉ ዘይክእል ብገበናት ዝተጨማለቐ ሃገር ዝነበረ እዩ ሕግን ስርዓትን ዘለዎ ምዕባለት ዘለዎ ኦርጋናይዝ ዝኾነ ሓያል ዝኾነ ሃገር ክሃንፅ ክኢሉ ስለዚ ደይነው ኣብ ቅድሚኦም ዘሎ ይርእዩ ኣለዉ ስለዚ እቲ ዝተርፎም ድማ ምስ ግዜ ክመፅኦም ከም ዝኽእል ይፅበዩ ይኾኑ እዮም እዚ በቲ ሓደ ዳይሬክሽን ክኸውን ከሎ ብካልእ ዳይሬክሽን ድማ ናብ ኤሮፓ ገፅና ከይድና ንሳቶም እንታይ ይሓስቡ ኣለዉ እንታይ ይምድቡ ኣለዉ ዝተፈላለዩ ዕላማታት ኣለዎም ተመሊሰ ከረየኩም እየ እስከ ብካልእ መንገዲ ኢንዲፐንደንት ሚድያ ነዚ ክገልፆ ከሎ ነቲ ሜንስትሪም ሚድያ ጥረ ዘይኮነ እዞም ሊቃውንቲ ነቲ ጉዳይቲ ብቐረባ ዝፈልጡ እስከ ነዚ ጉዳይ ናይ ቭላድሚር ፑቲን ብኸመይ ሪኦሞ ፕሮፌሰር ጆን መርሻይመር ክንሰምዕ መጀመርያ press conference, and of course he says that Russia did not fail in Syria, but here's what he said, cut number 6. You and those who pay your salary would like to present everything that's happening in Syria as a shortcoming or a defeat of Russia. እዚኣ ጉዳይ እዚኣ ብዛዕባ እንታይ እዮም ክዛረቡ ደልዮም ዘለዉ ኣብዚኣ እስከ ከምፃልኩም ሓንቲ ሕቶ ብርትዕቲ ሕቶ ተሓቲቱ ነይሩ
Donald Trump. I don't know if I have that one. Yes, yeah, سمعوا كان أنا أمريكا gazetኛ ዝሓተቶ. National correspondent Keir Simmons asked the Russian leader a short time ago. Mr. President, Keir Simmons from NBC News. Two questions in English. እዚ ናይ ኣሜሪካ ጋዜጠኛ ናይ MSNBC ገለ ዝበሃል ቻነል ናቶም ጋዜጠኛ እዩ ኣብ ራሽያ ዝሓቶ ዘሎ ስምዑ ከቢድ ሕቶይ ድማ If you don't mind, sorry, Mr. Peskov. The first one is about President-elect Trump. Mr. President, you have failed to reach the objectives of your special military operation. Large numbers of Russians have died, including a general assassinated here in Moscow this week, and the leader of Syria, who you supported, has been overthrown. Mr. President, when you face President-elect Trump, you will be the weaker leader. How do you propose to compromise? What are you going to offer? You asked. So እታ ሕቶ ርስምዕዋ ብጣዕሚ ከቢድ ሕቶ እዩ Mr. President ቭላድሚር ፑቲን እዩ ኣብዚ ስፔሻል ኦፕሬሽን ኢልካ ኣብ ዩክሬን ዘበገስካ ኮምፕሊትሊ ኢኻ ወዲቕካ ተሳዒድካ ኢልዎ ወላ ሓንቲ ዕላማኻ ክትሓርም ኣይከኣልካን ብዙሕ ሰራዊት ናይ ራሽያ ተቐቲሉ ጀነራል ናትካ ድማ ኣብዚ ከባቢ ሞስኮ ተቐቲሉ ቅድሚ ክንደይ መዓልታት ኣብ ሱርያ ንስኻ ትድግፎ ዝነበርካ በሽር አልአሳድ ተፈንቂሉ ስለዚ ምስ ዶናልድ ትራምፕ ንዘተ ክትራኸብ ከለኻ ሓያል መራሒ ኮይንካ ዘይኮንካስ ድኹም መራሒ ኮይንካ ክትራኸብ ነዚ ኩነታት እዚ ብኸመይ ተዳሊኻ ኣለካ እዩ ዝብሎ ዘሎ ኦኬ ናው ሊስን እቲ መልሲ ናይ ቭላድሚር ፑቲን ከምዚ ዓይነት ሕቶ ኣብ ማእከል ህዝቡ ኣብ ማእከል ሃገሩ ክሕተት ከሎ ቀሊል ኣይኮነን but listen ከመይ ገይሩ ነቲ ሕቶ ይጠውዮ What are you going to offer? You asked what we can offer, or I can offer to the President-elect Trump when we meet. I do not know when we're going to meet because he does not speak about that. I haven't spoken to him for more than 4 years now. You said that this conversation will take place where I'll be in a weakened state. Dear colleague, well, what I'm saying. እንታይ ሎ መጀመርያ ምስ ቭላድሚር ፑቲን ምስ ዶናልድ ትራምፕ ኣይተራኸብና ኣለና ማስ ከም ንራኸብ ኣይፈለጥኩን ኣብ ዝሓለፈ 4 ዓመት ኣይተዘራረብናን ኣነ ንሱን ስለዚ ብሕጂ ትርክብ ክካየድ ኢልዎ እዛ ዘረባ እዚኣ ድሮ ዶናልድ ትራምፕ ብዙሕ ግዜ ምስ ዶናልድ ትራምፕ ብዙሕ ግዜ ምስ ፑቲን ይዘራረብ ከም ዝኾነ ወላ ኣብ ስልጣን ኣብ ዘይነበረሉ ግዜ ተዛሪቡ ነይሩ ግን ቭላድሚር ፑቲን ምስ ዶናልድ ትራምፕ ኣይተዘራረብኩን ይብል ኣሎ ስለዚ እዚኣቶም ጋዜጠኛታት ሚድያ ኮለል ከብላው ኢሉ እጂ ናብቲ መልስኻ እዩ Dear and distinguished colleague, because despite all persecutions of our media, the Russian media, you are allowed to work here freely. Isn't that good already? To you and to the people who pay your salary in the United States, we'd really like for Russia to be in a weakened state. ጋዜጠኛታት ናትና ኣብ ኣሜሪካ ይሳደዱ ኣለዉ ናይ ራሽያ ሚድያ ኣብ ራሽያ ኣብ ኣሜሪካ ይኹን ኣብ ኤውሮፓ ይሳደዱ ኣለዉ ክሰርሑ ይፍቀደሎም እዩ ዘሎ እገዳታት ይወርዶም ኣሎ ተፅዕኖታት ይወርዶም ኣሎ ንስኻ እንቶም ንዓኻ ዝኸፍሉ ዘለዉ ብድሕሪ መጋረጃ ዘለውን ኣብዚ ዓድና ከም ድሌትኩም ትንቀሳቐሱን ተሓቱን ርእቶታትኩም ትገልጹን ኣለኹም ኢልዎ እዚ ንባዕሉ ሓደ ምዕባለ ኢልዎ ካባሃትኩም ከም ንፍለ ንሕና ኣብ ውግእ ኣለና ምሳኻትኩም ቢልዮናት ገንዘብናትኩም ኣብ ዩክሬን መፅኡ ይሃርመና ኣሎ ግን እስቲ ኣብዚ መፅኹም ሓላፍነታዊ ስራሕ ንክሰርሑ ጋዜጠኛታት ኣብዚ የድልየኩም ጠምለቕለቕ ስለያዊ ሓበሬታ ተደይ ጌርኩም ሓበሬታ ሪፖርት ክገብሩ ፀገም የብልና እዚ ሓደ ፍሉይ ነገር ይብሎ ኣሎ እቶም ንዓኻ ዝኸፍሉካ ዘለዎ ገንዘብ ኢልዎ ራሽያ ክትወድቕ ጥራይ ትምኒቶም ኢልዎ ኢንዳስትሪ ራሽያ ክትበታተን ኢኹም ትደልዩ ዘለኹም እዚ ከዓ ኣይሰልጥን እዩ ዘሎ ኢልዎ I'm of a different opinion. I think that Russia became much stronger over the past 2 or 3 years. Why? Because we are becoming a truly sovereign country. Keir Simmons asking the questions in the room of President. Sovereign country. ريهم كم يجرب طويما تعملتي تتخيل إن عملت كبام جمرة قرص يبلوا تلوا أبزز حلفة 3 عامات أبزز كوينا زلنا لا راشا تدعم ما يكون زلا يلوا راشا نما جمرة يجزي ملو بملو لولاوي تهجري تخون زلا كل زد ليا كاب أمريكا أوروبا وتاي بيزنس ناتاخد جبر كاب أوروبا كابزم جبت زبلهم نسو كاباتو وتاي ناس أزخونه هي وتن كنت طبعا هجرن وتهدراوي حيلن كتما عبلية تخل دلا سلزي يس أب مسكار مدرخنا زلنا جن يعني بحكي لولاونتنا زرقاقنا لوك زي لذلك ما يكون نزلنا ماليسنا نحيلي نزلنا بمبال تا قعسو قمت يلنا وقديفوا of course تي نسوز بالو نتترك لنا مالسي كما حلال فوي دلونيا because audience ناتهم كسمعوا فلاديمير بوتين سبق بزع حماق بزع أوروبا أمريكان زبلو بزع يوكرين زبلو حزبك سمعوا سلزي دلي توين ستريم ميديا قرص عبيلهم نتا تعرفين السو نتا حماق حتى تتراي
يوم highlight ዝገብሩ ዋራ يوم ዝገርም Keir Simmons asking the questions in the room of President Putin, who continues to speak as we sit here now. NBC News chief foreign affairs correspondent, host of Andrea Mitchell Reports. The great Andrea Mitchell joins the table. Andrea, so good to see you. You've had your fair share of questioning of dictators and authoritarians around the world over the years. What did you see in that exchange? What did you hear from Putin? Well, first of all, I was so impressed with Keir Simmons. I mean, how cool is he standing up there before the world and in that, with that leader, we're standing right there. But the point is that he is in denial. First of all, the Ukraine war has not gone well for him. He's not going to win the Ukraine war, but እዚ ትሕጅቲ ስፒኒንግ ዝብሎ ጥውይ ኣቢል ካነት ዘረባ ናትካ ኣጀንዳ ንቅድሚት ምምፃእ ኣብ ኩናት ናይ ዩክሬን ሙሉእ ብምሉእ ራሽያ ተዓዊቱ there's no discussion and everybody knows ነዚ ሕጂ ነዚኣቶም ኣይኮንኩም ትሰምዑ እዚኣቶም that's why እቲ mainstream media ዝበሃል ዘሎ እናሞተ ዝኸይድ ዘሎ ነቲ ኩንነት ኣይቅበሉን እዮም መን ስዒርዎ ኣሎ እቲ ኩናት everybody knows ኣብዚ እዋን እዚ ራሽያ ስዒራቱ ዘላ እቲ ኩናት ግን ኣይተዓወተን እዮም ዝብሉ ዘለዉ ወላ እንታይ ማለት እዩ ተዓወት ማለት ዳክገብር ነይርዎ ንዩክሬን ኩሎም ክቐድሎም ነይርዎ እቲ ኣገዳሲ ዕላማታት ናቱ ኣብ 2008 ዝበሎ 2008 እንድሕሪ ዩክሬን ናብ ኔቶ ክትኣቱ ኮይና ተን 4 ዞባታት ንዓን ክንወስደን ኢና ኢሉ ኣብአን ኮፍ ኢልና ናብቲ ብላክሲ ከም ዘይቀርብ እቲ ኔቶ ክንገብር ኢና ኢልዎም ነይሩ እንተኾነ ዩክሬን ናፃ ሃገር ኣብ ኔቶ ዘይተኣቱ ሃገር ናፃ ዘይሸራዊት ሃገር ክትከውን ኣለዋ እንተዘየለ ኔቶ ናብ ዩክሬን ክኣቱ ተኮይኑ ኩናት ክጅምር እዩ ኣብ መወዳእታ ድማ ነዘን ሕጂ ሒዝዎን ዘሎ ሽዑ ተዛሪቦ ነይሩ ስለምንታይ ነቲ ብላክሲ መኸልከሊ ስለ ዝኾነ እንተደየለ ሰቶም ኣብ ኣፍንጩ ተመፂኦም መዋፅኦ ናቱ ብባልቲክ ሲ ሒዞሞ እንተለዉ ኩላተን ተን ሃገራት ኣብለዋ በዚ ድማ እንድሕር ኣብዚ መፂኦም ኣፍ ደገ የብሉን ክዓፅዎ ይኽእሉ እዮም ስለዚ ንሱ ንሴኪሪቲ ናትና ዘስጋርና ዝበለው ከምዚያ ገይሩ ዓፂዎ ማለት እዩ እቲ ኩናት ድማ በዓላቶም ዝጀምርዎ ምዃኑ ኣብዚ ሕጂ ንስማ እዮም like to assure you that is not so. And I'll tell you why. We have come to Syria 10 years ago. So in order to prevent the creation of a terroristic enclave, the likes of which we have seen in other countries, for example, in Afghanistan, in general, we have achieved our goal. Even those groups that used to fight with the Assad regime, with the governmental forces, they have evolved as well. It is for a reason that today many European countries and the United States would like to establish relations with them. If they are a terrorist organization, how come you're trying to do that? The guy is very, very smart. ነዛ ናይ ሱርያ ድማ ግምጥል ኣቢሉ ኣብ ነፍሶም ደርቢ የለዎም ናይ ብሓቂ እቲ ኣመላልሳናቱ ቤላ ገይሩ ኦፍኮርስ ተዳልዩ መፅኡ ግን ትሕቶ ከመሓትዎ ደይመሓትዎን ተዳልዩ ዲ መፅኡ ኣይደኖ ትሕቶ ግን ብጣዕሚ ፅቡቅ ገይሩ ዝመልሶ ኣብ ሱርያ ንኣብነት ራሽያ ተሳዒርካ ኢኻ ኢሎም 10 ዓመት ነቲ በሻር አልአሳድ ክትሕግዞ ፈለሊልካ ግን ተሳዒርካ እንታይ ትብል ብዛዕባ እዚ ኢሎም ኣይ ተሳዒርና ንሕና ኢልዎ 10 ዓመት ንሕና ኣብ ራሽያ ኣብ ሱርያ ዝነበርና ግብረ ሽበራ ንምኽልካል ኢልዎ ግብረ ሽበራዊ ሓይሊ ነቲ ሃገር ከይብትና ኢና ንከላኸል ነርና እቶም ግብረ ሽበራ ዝነበሩ ነፍሶም ቀይሮም ሬበልስ ተቐይሮም ሃገር ከመሓድሩ መፅኦም ተዓዊቶም ኣለዉ ኢልዎ እንድሕር ንሳቶም ግብረ ሽበራ ኮይኖም እንታይ ክትገብሩ ንስኹም ሶም ትስዕስዕ ኣለኹም ኢልዎም ገምጢልዎ ናቦም ኣሜሪካን ኤውሮጳን ሃርተፍተፍ ብልሎ ምስ ኤችቲኤስ ክራኸቡ ንዑ መግለፂ ክገብርሉ ገለመለ ዩኤን ኣብኡ ይኣትሎም እንድሕር ግብረ ሽበራ ተዓዊትሎ ትብል ኣለኹም ስለምንታይ ንስኹም ተኣትዉ ኣለኹም ኣብ ኢልዎ ንሕና ዕላማና እቲ ሃገር ካብ ግብረ ሽበራ ንክድዕን ምድብ ዝኾነ ብህዝቢ ዝውከል መንግስቲ ናይ በሻር አልአሳድ እዩ ነይሩ ካብኡ ዝበልፅ መንግስቲ እንተሎ ድማ ነቲ ሃገር ንምሕጋዝ ኢና መፂና ወዲቕና ዘይኮነ ዕላማና ሃሪምና ነቲ ሃገር ካብ ፋሕፋሕ ኣብ ድሓን ዝኾነ መርገፂ ገዲፍና ኣለና ኢሉ እዚ ብዝደለካ ከተሽርፋት ትኽእል ኢኻ ቭላድሚር ፑቲን ኢንተሊጀንት ዝመሊስላ ኣሎ ነቶም ሕጂ ዝመፁ ዘለዉ ድማ ሌጂቲመሲ ሂቦም ኣሎ ንስኻትኩም ትቕበለዎም ኣለኹም ንሕና ድማ ኣኽቢርናዮም ኣይተዋጋእናዮም ስለዚ እዚ ጉዳይ እዚ ንኩልና ማዕረ ዝምልከተና ናበለ ቤላ ገይሩ እዩ ኣልጊቡ ዝቦም ዘሎ እዚ ናይ ብሓቂ ፎልት እዮም ዝስእንሉ ብዘረባ that's why ድማ ከፀልምዎ ጥራይ ዝመርፁ Then that means that they have changed. That means that to a certain extent our goal has been achieved. Interesting observation that he made. Of course, he's talking about HTS, which the United States and the British governments have characterized as terrorist organization, which the State Department has put a $10 million. Yes, ሕጂ እቲ ዘረባ ኣስከናይ ፕሮፌሰር ጆን መርሻይመር ክንሰምዕ ድሕሪኡ ኣብ ናይ ኔቶን ዩክሬን ብዙሓት ትሕዝቶ ኣለኒ bounty on Mr. Al-Julani, the head of that organization, who now purports to be the head of what remains of the government of Syria. I guess it's not shocking to you that the same government which declared these people terrorists, which offered a $10 million bounty to arrest one of them, paid them and trained their fighters. No, it's not shocking at all. This in the past, and we'll do it again in the future. You want to remember that the United States is complicit in a genocide
in Gaza. That tells you all you need to know about America's. شو انتي زبل زلو هذا قبل شبراء حيل عتوق نفسه زخاله قبل شبراء الكاز تغسكايو قبل المراحيد ماكس 10 مليون زقبركا نعتاتهم CIA أمريكا دونزبو كفيلو كم زي سلطنة من بعلو أورجنايز جيرو نزي ناب بشار الأسد نكخلو زقبرام سيو سلازي إسسي يقر مكان إلوس تايز يقر مالو إلو أمريكا كو زي تقبرنا قريب لنا بكم تات كله جا أمريكا إيدا اللوا ميمز قبر شبراء مسرح إيدا اللوا كاوز خفسي أمريكا أب غزة جنوسايد ناتفس مخلة ميلاتر الليلو إذا قد إذا أوريدي نقول لك قلت الكاي خليلو 4 أشحات ل4 حساب تقتيل خلو ولا حنت كيبلوس إلى معزب له ويلو لذي أمريكا قبل عندك سبات في اللايد ما أبز معبل زلو زبي أكلام مراغديو أفريقيا دي زلو فكذا سنة كم زي بالله نشعر يزبل زلو نعمل تقصنا الملكس تيوم كتايج قبر له مالت بوجن متحدة كالي شنخ انتاي يزقبر زلو كان فتنينا. Let's get started with this one. Now to some other news. President Volodymyr Zelensky has been pressing the European Union to do more to support Ukraine nearly 3 years into the war with Russia. Joining an EU summit in Brussels, Zelensky said European security guarantees will not be enough to protect Ukraine without the backing of NATO and the United States. انتايم زبلو زلو مسكينة مساكين أوروبا زقبركم تقبركم ناتكم أخولا يكونن بلا مال زلنسكي أوروبا تراي بينهم security guarantee كتبونا يدخلون يقوم ناتو كله كمدام أمريكا كله ስለዚህ እንታይ ብሎም ኣለና ኤሮፓ በይንኹም ኣይትኽእልዎም ኒኹም ንራሽያ ይብሎም ኣሎ መሳኪን ኤሮፓ ዝረኽቦን በይኒ በዚ ኮይኑ ኣብቲ ናታ ዋዕላ ኣብቲ ኮንፈረንስ ናቶም መፅዩ ኣሚን ከም ዘጋኑ ዘለኹ ይመስለኩም ኣብዚ ኣስምዑ The backing of NATO and will not be enough to in Brussels. Zelensky said European security guarantees will not be enough to protect Ukraine without the backing of NATO and the United States under Donald Trump. Exactly. ስለዚ ኤሮፓ እንግሊዝ ጀርመን ፈረንሳ ጣልያን ሃገራት ባዕላቶም ሴኩሪቲ ጋራንቲ ገለ ክብሉ ከለዉ ኣይትኽእልዎን ኢኹም ንዩክሬን ከተጥዕኑ ኣይትኽእሉን ኢኹም ዝብሉ ኢሎም ኔቶ ከምኡ ድማ ኣሜሪካ እንተዘይተሓዊስዎ ትርጉም የብሉን ይብሎም ኣለዉ ስለዚ ኤሮፓውያን ክገብርዎ ዝኽእሉ ዝነበረ ኣመሳሲልካ መህደሚ ማለት እዩ ኣይከውን ይኽእል ኣይኮነን ኢልዎም ኣሎ ብሓፈሻ ኤሮፓዊ ሕብረት ብቁጠባ ኣብ ኣገዳሲ መድረክ ኣብ ዘለዉ ሃገራቱ እዞም ቆልቁላሉ ኣብ ዘለዋ እቶም ካውንስል ተራኺቡ እቲ ዝዓበየ ኣጀንዳ ናቶም ኩናት ናይ ዩክሬን ነይሩ ስለዚ ኣብ ኤሮፓ እቲ ዘሎ ቁጠባዊ ፀገም ክፍታሕ ኢልካ ይትሕሰቦ ኣብዚ ቀረባ ግዜ ክፍታሕ ዝኽእል ኣይኮነን ምክንያቱ እቶም መራሕቲ ርእሶም ኩሉ ብዛዕባ ዩክሬን ጥራይ ዘርኢ ብዛዕባ ቁጠባዊ ፀገሞም ኣይኮን ዘሎ እንዲስ እቲ ፀገም መሊሱ ከም ዝጋደድ ከም ዝኸፍእ ክገብሮ ዝኽእል እዩ Air raid sirens as Russian drones attack Kyiv. Almost 3 years into the war, these skies are still far from safe, and Ukraine's president is still busy asking allies for more support and security guarantees. He struck a positive tone when asked how he felt about Trump taking office in January. Welcome, Donald. What can I say? But fears that Trump may push for a quick deal to end the war and force Kyiv to capitulate were the backdrop to all Zelensky's talks in. So, ከም ንሪኦ ዘለና ዳርጋ ኤውሮፓዊ ሕብረት መዓልታዊ ዋላ ቀፃሊ ዝገብሮ ብዛዕባ ዩክሬን እንዴት ኢቨንት ናቶም ኮይኑ ዘሎ ብዘይ ዶናልድ ትራምፕ ግን ዋላ ሓንቲ ክግበር ከም ዘይክእል ዋላ እቲ ኔቶ ይኹን ዋላ ገለ ዶናልድ ትራምፕ እንታይ መርገፂ ህልወና ብዮም ፅበዩ ዘለዉ ዶናልድ ትራምፕ ንምፅላው ድማ ኩሉ ዝከኣሎም እዮም ዝገብሩ ዘለዉ ብዝተፈላለየ መንገዲ ንዶናልድ ትራምፕ ክሽንክርሉ ጥራዮም ዝሓስቡ ዘለዉ በቲ ክልምንዎ ተንበርኪኾም እዮም ዝልምኖ በቲ ካል ድማ ክሽንክርሉ ካ ይሓስብሎ ብክልቲኦም ዝሰርሑ ዘለዉ በቲ ኮይኑ በቲ ግን ናይ ዶናልድ ትራምፕ ምምፃእ እዮም ዝፅበዩ ዘለዉ እንታይ ውሳነ ይገብር ኸውን ኩሉ እቲ ክገብርዎ ዝኽእሉ ድማ ንሱ ምስ ወሰነ ይክውሰን ዝኽእል ዝዓይነት እዩ ዘሎ ተካይዳ Brussels, and he chose his words carefully. Can you imagine, for example, we have ceasefire. Everybody happy, ceasefire, yes. And can you imagine that in 2 months Putin will come back? Who will lose? Everybody. We need to have real plan, strong position, and I very much count that we will. So እንታይ ዝብሎም ዘሎ ለሰይ ምቁራፅ ናይ ተኩሱ ተገይሩ ኩሉ ሰብ ተሓጒሱ ተረጋጊዩ ገለመለ ድሕሪ 2 ወርሒ ፑቲን ተመሊሱ እንተመፂ እንታይ ንገብር ንሕና ኢና ንኸስር ይብላ ኣሎ ሲስፋየር ምቁራፅ ናይ ተኩሱ ተገይሩ ዝኸስብ ንሱ ሓደ ተርጀምሎም ዩክሬን ትኸስብ ምን ራሽያ ከፍቅድ ኣይኮነን ፑቲን ብፍጹም ከፍቅድ ኣይኮነን ስለምንታይ ኣፅዋር የብሉን ሰራዊት የብሉ እናተባህለ ከሎ 2 ወርሒ 3 ወርሒ ድሕሪ ምቁራፅ ተኩሱ ገይርካሉ ክውደብ ኢኻ ግዜ ትበዘላ ብፍጹም ፑቲን ኣከሙ ክረዳዳእ ከም ዘይክእል ፍሉጥ እዩ እሱ ይስዕር ኣሎ እኹል ሰራዊት ኣሎ እኹል ኣፅዋር ኣሎ ፀገም የብሉን እዚ ግን ሰራዊት ዋሕድ ኣለዎ
ኣጽዋር ዋሕድ ኣለዎ ኦርጋናይዜሽናል ጸገም ኣለዎ ስለዚ ኣብዚ ዋን እዚ ምቁራጽ ናይ ተኩሲ ማለት ንመክሰብ ናይ ዩክሬን እዩ ራሽያ ድማ ክትቅበሎ ይትኽእልኒ ስለዚ ብግምጣል እዩ ዝዛረብ ዘሎ ግን again ነቲ ዘረባናቱ ኢንተርቴይን ዝገብርዎን ሰምዖን ስለ ዘለዎ ይጥቀመሉ We'll have unity between United States, as I said, and European leaders. Unity is often out of reach among those EU leaders, and even as Zelensky made his case, Hungary's Prime Minister Viktor Orban, known for criticising Ukraine and cozying up to Russia, was busy promoting his own plan for a Christmas ceasefire, one which Kyiv says he has no mandate to make. Just don't let thousands of young guys to die at Christmas time. That's so simple. And change the big quantity of numbers of war prisoners. The EU ናይ ባሕቂ ናይ ሃንጋሪ ትንኮ ኮመን ሰንስ ዝኽተል መራሕያ ብምክን ብጣዕሚ ናይ ፑቲን ናይ ራሽያ ልኡኽ እዩ ምስ ራሽያ ደጋፊ ናይ ፑቲን እዩ ናበልዮም ዝዝንጥልዎ ስግ እንታይ ይብላ ኣሎ ኣብ ክሪስማስ መዓልቲ ምቁራጽ ናይ ተኽሲ ክግበር ክእወጅ ይፅዒሩ ነይሩ ዲፕሎማሲ ክገብርዎ ይደለዩ እንታይ ይብላ ኣሎ ክሪስማስ መዓልቲ ሰባት ክሞቱ ክውዕል እዮም ዝሕዝን ኢልዎ መንእሰያት ካብ ዝሞቱ ካብ ሞትን ካብ ጥፍኣትን የከድሕን ፈቲነ ወዮ ንሰላም ኢልካ ምስ ዓርሲ ተሰዓርነት ኮይኑ እዩ ዝቁፀረሉ ዘበን እናበፅና ዘለና ኣብ ኤውሮጳዊ እዮም በፅዮም ዘለዉ ስለዚ ንሰላም ስለ ዝፀውዐ ምቁራጽ ተኽሲ ካብ ሞትን ስቃይን ጠጠው ይበል ስለዚ በለ ከም ሕማቕ መራሒ ከም ሓደ ጨካን መራሒ ተባሂሉ ዝቁፀር ዘሎ it's crazy time big quantity of numbers of war prisoners. The EU's new foreign policy chief made her view clear. Any push for negotiations too soon will actually be a bad deal for Ukraine. All the other actors in the world are carefully watching how we act in this case, and therefore we really need to be strong. እዚኣ ብጀካ ንኩናት ካልእ ፕላን ከም ዘይብላ ብተደጋጋሚ ንዓለምና ተነፅረሉላ ዝኾነ ይኹን ዘተ ሰላም ኣብዚ ቀረባ ዝግበር ሕማቕ ክኸውን እያ ትብል ዘላ ምክንያቱ ካልኦት ሃገራት ናይ ዓለም ይጥምቱና ኣለዉ መን ይጥምተክና ሰላም ክመፅእ ይደሊ ኣሎ ቻይና እዮም ክብሉ ሕጂ ቻይና ሲ ኣብ ታይዋን ከምኡ ክገብሩ እዮም ቻይና ከምኡ ክገብሩ ቭላድሚር ፑቲን ዘጠምቶም ምክንያት የብሎምን ታይዋን መሬቶም ምዃና እሳት ኣምንያ ኤውሮጳዊ ሕብረት ይቕበል እዩ ግን ነገር ክፅሕትሩ ስለ ዝደልዩ ሓደ ቻይና ፖሊሲ እናኣመኑ ከለዉ ምስ ታይዋን ግን ንታይዋን ኮይኖም ግን ንቻይና ክሃርሞ ይሓስብለው ልክዕ ከምዚ ንዩክሬን ገይሮም ንራሽያ ዝሃርምዎ ዘለዉ ኣስ ፕላን እሳቶም ዝፈሩ ዘለዉ ድማ ነዚ ከይወዱ እቲ ሓደ ከየብለሎም ስለዚ እዚኣ ነቲ ዲፕሎማሲ ናይ ኤውሮጳ ክትመርሖ ከላ ሰላም ዝበሃል ትፈቱ ሰብ ኣይኮነትን ኣይደኖ ካልእ ፖሊሲታት ናታ እንታይ ክኸውን ይኽእል እዩ ኣይፈልጥን እየ ግን ብጀካ ናይ ዩክሬን ኣብ ካልእ እውን ኣይትርከብን እያ ኣብቲ ናይ ኩናት ዘሎ ኩነታት ጥራይ ዘላ ሶ ኣትሊስት ውልሲ 5 ዓመት እዚኣ ክትመርሖ እቲ ኤውሮጳዊ ሕብረት እታ ልዕልያ ዘላ ድማ እታ ኡርሱላ ቫንደርላይን ብጀካ ኩናት ካልእ ዘይትፈልጥ ደቂ ኣንስትዮ ናይ ሰላም እየን ኢላ ኣነ ቀደም ቅድሚ ክንደይ ዓመት ይዛረብ ነይረ ኣይም ሮንግ ደቂ ኣንስትዮ ኣብ ስልጣን ድመፃ ከምዚአን ዓይነት ሰባት ካብቶም ደቂ ተባዕትዮ ዝኸፍኣ እየን ዝኸፍኣን ዝገደዳን እየን ሓቂ ንምዝራብ ስለምንታይ እስከ ከምዚአን ዓይነት ደቂ ኣንስትዮ ኣብቲ ምርጫ ዘይመርፅዎን ብህዝቢ እኳ ይምረፃን እየን ተጠዋውየን እየን ድመፃ ተረቂሐን እየን ድመፃ እምበር ብህዝቢ ተመሪፃ ኣይኮነትን እዚ ቦታ ዝሕዛቶ ዘላ ዋላታ ኡርሱላ ቫንደርላይን እዚ ክትፈልጥ ክትክል ኣለካ ሕማቓ ስለ ዝኾነ ኣይኮነን እተን ከምዚአን ዓይነት ብድሕሪ መጋረጃ ከገልግላ ዝኽእላ ጥራይና ከምዚ ኮሚሽንስ መፅአን ፕሬዚደንታት ዝኾና እምበር ብትክክል ንህዝቢ ኮንቪንስ ጌራ ዝተመረፀት ኣብ ጀርመን ኣንግላ ሜርከል ብሉፅ ዝኾነ ምሕደራ ጌራ ናይ ሰላም መራሒት እያ ነይራ ንሳ ምስ ከደትዩ ኤውሮጳዊ ሕብረት ካብ መፃወቲ ኮይኑ ዘሎ ዝበሃል ዘሎ ደቂ ኣንስትዮ ኩለን ሕማቓት ይብል ኣለኹ ግን ኣብ ከምዚ ዘምፅወን ካብቶም ደቂ ተባዕትዮ ዝገደዳየን ደቂ ተባዕትዮ ብሩኻት እዮም ይብል ኣለኹ ምስአን ዘለዉ እኮ ዝበዝሑ ደቂ ተባዕትዮ እዩ ናይ ኔቶ መራሒ ተባዕታይ እኮ ጆ ባይደን እኮ ተባዕታይ እዚ ካብ ደቂ ተባዕትዮ እንታይ ከም ዝመፅእ ድሮ ሪና ኣለና ሂትለር እውን እኮ ተባዕታይ ነይሩ ነተንያሁ ኣብ እስራኤል ፍፅም ዘሎ እኮ ተባዕታይ ሶ there's no discussion ናይ ደቂ ኣንስትዮ ግን ይሕሻ ዝብል ፐርሰፕሽን ስለ ዝነበረ ካብ ደቂ ተባዕትዮስ ይሕሻ ሰንብል ነርና ኖ እዮም ኣብ ስልጣን ዘምፅዎን ካብኣቶም ይገዳ እምበር ኣይሕሻን ኢልካ ዝብል መልስኻ ኣብ ክውንነት ንርኢ ኣለና እዚ ኣብ ኤውሮጳ ሕብረት ክኸውን ከሎ እቶም መራሕቲ ኤውሮጳ እንታይ ይገብሩ ኣለዉ ገለ ካብኣቶም ናይ ፈረንሳይ ስከንስማ Europe, Ukrainian President Volodymyr Zelensky is in Brussels to gain more support from his European allies in the fight against Russia. President Zelensky met French President Emmanuel Macron, and the two leaders discussed deploying French troops in Ukraine to bring peace to the war-torn country. I had a productive meeting with French President Emmanuel Macron. I expressed gratitude for France's preparation of one brigade for our army. ፍራንስ ማክሮን ምስ ዘለንስኪ ኣብ ዝተራኸበሉ ፍራንስ ንባዕሉ ማክሮን ኣብ ዓዱ ተቐባልነት ዘይብሉ መራሒ መንግስቲ ናቶ ኣብ ሰለይለይ ዘሎ እንታይ ገብር ወሲኑ ኣሎ ሓደ ብርጌድ ሰራዊት ናብ ዩክሬን ክሰድድ ዳስ ክሬዚ ፈረንሳሲ ሰራዊት ክሰድድ ናብ ዩክሬን ሲ ተሰማሚዕና ኣለና ይብል ኣሎ
ጽቡቕ ዝኾነ ሚቲን ርክብ ከም ዝገበረን ምስጋናይ ድማ ከቕርብ ይፈቱ ንመራሒ ናይ ፈረንሳ ሓደ ፍራንስ ፕሪፓሬሽን ፎር ሓደ ብርጌድ ናይ ሰራዊት ናብ ዓዲ ናብ ዩክሬን ንክሰዱ ይሓስቡ ስለ ዘለዉ መዓስ ክግበር ካብ መዓስ ክጅመር እዚ I don't know ግን that's something ማለት ብሰራዊት ናይ ኤውሮፓ ድማ ክፍትኑ እዮም ማለት እዩ ናይ ዩክሬን ኣይሰለጥን ሰራዊት ናይ ኤውሮፓ ድማ ናይ ፈረንሳ ከኣትዩ ማለት ያው And we agreed to continue this cooperation and prepare one more brigade. We hope other partners will join this effort by contributing to equipping additional Ukrainian brigades. So, I hope tom ካልኦት ሃገራት ድማ ነዚ ናይ ፈረንሳ ተኸቲሎም ንሳቶም እውን ካልኦት ብርጌዳት ሰራዊት ናብዚ ውግእ ክሰዱ ንምሕፀን ይብል ኣሎ ዘለንስኪ ከምኡ ክብል ናይ ግድን እዩ ኩናት ክናወሓሉ ዝኽእል መንገዲ ብኩሉ ኣገለስነት ኣለዎ እታ ስልጣን ናቱ ምስታ ኩናት እያ ትተሓሓዝ ከምታ ብእስራኤል ዘሎ መራሒ እዛ ኩናት ተወዲያ ናይ ስልጣን ዕድል የብሉን ብዙሕ ተፀላዕነት ከም ዘሎ ምፍላጥ የድሊ ክንደይ መንእሰይ ሃሊቁ ዘሎ ኣብ 22 ነዚ ኩናት ዝክውድኦ ዝኽእል ዝነበረ እዩ ተሰማሚዑ ዝነበረ እዩ ኣብቲ ዋንቲ 100 ሰባት ኣይሞቱ ነይሩ ሎሚ ልዕሊ ሚልዮን ሰባት መይቶም ኣለዎ ወይ መይቶም ቆሲሎምን ኣለዎ እዩ ዝበሃል ዘሎ ኣብ ዩክሬን ጥራይ ስለዚ እዚ ኩሉ ናቱ ኣካይዳ ምዃኑ ኦፍኮርስ እሱ በይኑ ዝገበሮ ኣይኮነን ብድሕሪ መጋረጃ ኣሜሪካን ኤውሮፓን ዝደፍእዎ እዩ ግን እቲ ዝያዳ ነቶም ኤውሮፓውያን ክሓትዎም ኣይክእሉን እዮም እሱ ክሕተተሉ ዝኽእል ብሓፈሻ ግን እቲ ኩነታት ናበይ ገፁ ይኸይድ ከም ዘሎ ጥራይ ምግንዛብ የድሊ We share a common vision. Reliable guarantees are essential for a peace that can truly be achieved. We continued working on President Macron's initiative regarding the presence of forces in Ukraine that could contribute to stabilizing the path to peace. Emmanuel informed about his communication with other partners aimed at ensuring all necessary steps are taken for peace. Now, it's possible. So, ከም ንሪኦ ዘለና ክሪኦ ከለና ዳርጋ ብጭቡጥ ክግበር ዝኽእል እዩ ዝመስል ዘሎ ዶናልድ ትራምፕ መፂኡ ነቲ ኩናት ክውድኦ ንብል ኣለና ኤውሮፓ እንታይ ገብሩ ኣለዉ ሰራዊት ክሰዱ ይሓስቡ ኣለዉ እቲ ስግንጢር ናቶም ድማ ኣብዚ ኢኻ ትሪኦም it's just እቲ አይሮኒ እቲ ኩነታት ብፍጹም ኣይቅየርን እዩ ቭላድሚር ፑቲን ድማ fully confident ኮይኑ ይፅበዮም ከም ዘሎ ተመሳሳሊ ኔቶ ሰራዊቱ መራሒ ናይ ኔቶ ኣብ ሰራዊቱ ተራኺቡ ዝገበሮ ካስም ኣብዚ Good evening, late good afternoon. I really want to tell you that I'm absolutely impressed today. First of all, for your professionalism and your dedication, that you are not only making sure that Bulgaria is safe, that this whole area is safe of the world, but that you also keep the whole alliance safe. I'm also very much impressed because this is not only Italy. Italy is a big part of this battle group, but you have here... So, ኔቶ ነቶም ሰራዊት ናቱ ኣብ ቡልጋርያ ዲ ወላ ቤላሩስ ኣብ ሊትዌኒያ ዘሎ ኣይዶን ኣበይ ከም ዘለው ከይዱ ብምርካብ ናይ ብሓቂ በዓኹም ኩርዓት ኢና ሕጉሳት ኢና ስለ ነቲ ሃገር ንኔቶ ሃገራት ክብርዎ ዘለኹም እናበለ ከመጉሶም ኢና ንፍትን ዘለና ስለዚ እንታይ ዝግበር ዘሎ ወታደራት ርክብ ስለ ዝኾነ ገይን ወታደራቶም የዳለዉ ከም ዘለዉ ኔቶ ወታደራዊ ሬዲነስ ናቱ ፕሪፔርድነስ ናቱ ወታደራዊ ድልውነት ናቱ ንምርግጋፅ ብዙሕ ስራሕ ዝግበር ዘሎ ወርሒ 5 ديور 24 ዝዝክርዎ ተኮንኩም ኣብዞን ሪፖርት ገይረ ነረ ክሳብ 89 ሰራዊት ተሳተፈ ዓብይ ወታደራዊ ልምምድ ንወርሒ ንገለ መለክ እንደይ ነፈርቲን ዓበይት መራኸብን ዝተራኸቡ ዓብይ ወታደራዊ ልምምድ ገይሩ ከም ዝነበረ ዝዝከር እዩ ብምቕፃል ብዙሕ ወታደራዊ ኮምባት ሬዲነስ እዮም ዝብልዎ ንኩናት ድልውነት ክህልወና ኣሎ ብምባል ብዙሕ ስራሕቲ ይስራሕ ዘሎ ኣብ ሩሜንያ ዝነበሮም ድፍዓት ይዕብይዎ ከም ዘሎ እቲ ኤርቤዝ ናቶም ይዕብይዎ ከም ዘለዎ ኣብ ካልእ ከምኡ እዚ ኔቶ ዳርጋ ንኤውሮፓ ንሱ ተቆፃፂርዋ ዘሎ ክንብል ንኽእል ኢና ኮምፕሊትሊ ኣብ ናይ ኩናት ሙድ ኣትዩ ከም ዘሎ ድማ ኢና ንፈልጥ እዚ እቲ ዘሎ ኩንነት እዩ ሓንቲ ካብዚ ዜና እዚ ውፅእ ኢላ ክምለሳ ኣብዚ ግን ሓንቲ ዜና ኣብ ራሽያ ትወፅእ ዘላ እስከ ንስማዕ ኣብዚ On to some news from Russia now. This story is about what's being called a major medical breakthrough. According to reports, Russia has developed a cancer vaccine. You heard that right. And what's more, Russia plans a rollout as soon as early 2025. Also, according to the Russian Health Ministry, the vaccine will be distributed free of cost. ቭላድሚር ፑቲን ዛዘረባ እዚኣ ቅድሚ ዓመት ኣቢሉ ድዩ ወላ ቅድሚ ክንደይ ኣዋርሒ ተዛሪቡ ነይሩ ራሽያ ናይ ካንሰር ቫክሲን ክትረክብ ቀሪባ ከም ዘላ ተዛሪቡ ነይሩ ሕጂ ድማ ኣብዘን ዝሓለፋ እዋናት ራሽያ ናይ ካንሰር ኤግዛክትሊ ናይ ካንሰር I'm not sure ግን ናይ ካንሰር ቫክሲን ረኺባ ከም ዘላ ንህዝባ ድማ ብናፃ ክትቦ ምዃና ነቲ ክታበት ብናፃ ክትቦ ምዃና ናው እዚ
ሓደ ብትክክል ሓቀኛ መድሃኒት እንድሕር ኮይኑ ሓስዮም ድማ ከም ዘይብሉ ርግፀኛታት ኢና ጌም ቼንጀር እዩ ዝበሃል እዚ ዓብ ጌም ቼንጅ ክገብር ዝኽእል እዩ ካንሰር ዝበሃል ልዕሊ 100 ቢልዮን ዝትመን ዕዳጋ ዘለዎ እዩ ሕማም ካንሰር ዝበሃል ኦፍ ኮርስ እቲ ካንሰር ዝበሃል ክሳብ 200 ዓይነት ልዕሊ እውን ክኸውን ይኽእል እዩ ብዙሕ ዓይነት ካንሰር እዩ ዘሎ እቲ ቀንዲ ዘኽስብ ቢዝነስ ግን ኣብ ናይ ፋርማሲውቲካል ኢንዱስትሪ ኣኽሳበ ቢዝነስ ዝበሃል ካንሰር ዝበሃል እዩ ምናልባት ኣብ ካልእ ስቶሪናት ሰሚዕኩም ትኾኑ ኢኹም መጀመርያ ኣነ ካብ ዩኒቨርሲቲ ምስ ወዳኹ ኣብ ናይ ፋርማ ካምፓኒ ይሰርሕ ነይረ ኣብ ናይ መድሃኒት ካምፓኒ ይሰርሕ ነይረ ኣብቲ ግዜ እቲ ኣብ ዓለምና መበል ሳልሳይ ዝዓበየት ካምፓንያ ነይራ ሕጂ ኤግዛክትሊ ክንደይ ኣላ ግን ቶፕ 10 ከም ዝኾነት ርግፀኛ እየ ሆፍማን ለሮሽ ይበሃል ዓብይ ናይ ፋርማ ካምፓኒ ኣብ ካንሰር ድማ ስፔሻላይዝ ዝኾነ ካምፓኒ ስዊስ ባይ ዘ ወይ ክልተ ኣብ ዓለምና ኣብተን ቶፕ 10 ዝስርዓ ዓበይቲ ካምፓኒታት ኣለዋን ክልቲአን ድማ ሜይን ፎከስ ናተን ኣብዚ ካንሰር እዩ እቲ ካንሰር ዝበሃል ክሳዕ ክንደይ ኣርባሕ ቢዝነስ ምዃኑ ክንፈልጥ ክንክእል ኣለና ሙሉእ ብሙሉእ ብክታበት ክሓዊ ይኽእል እዩ እንድሕር ኢሎም ራሽያን ታይም ዝብሉ ዘለዉ እዚ ቢዝነስ እዚ ክጠፊ ማለት እዩ and I am very very positive ኣሜሪካ ዓበይቲ ካምፓኒታት ኣለዉ ኣዝዩ ሓያል ሎቢ ግሩፕ ኣለዎ ናይ ፋርማ እቲ ዝሓየለ ሎቢ ዝበሃል እዚ ነገር እዚ ብፍጹም ክወፅእ ከም ዘይክእል ክኽልክልዎ እዮም እዚ መድሃኒት ተሳይኑ ወይ እውን መድሃኒት ክረኽብሉ ስለ ዘይከኣል ይኮነን ቢዝነስ ስለ ዝኾነ እዩ ምሽቶም ዝሓመሙ ዝሕዊ ኦፍኮርስ ዝሕዊን ዘፅንሕን መድሃኒት ኣሎ እንዲ ዝበሃል ግን ብሓፈሻ ኤግዛክትሊ ነቲ ሕማም ዝሕዊ ኣይደልዩን እዮም ዋይ ስለምንታይ ሕማም ተሓዊዳ እንታይ ክገብሩ እንታይ ክሰርሑ ገይሮም ተዓፅዩ ማለት እኳ እዩ ስለዚ እዚ ኣስተብዒልካ ምርኣይ ልዑል ኣገዳስነት እዩ ዘለዎ ቭላድሚር ፑቲን ነዚ ክገብሮ ዝኽእል ግን ሂ ኖውስ ዘ ጌም ዕረባውያን ከመይ ገይሮም ንዓለም ተቆፃፂሮም ከም ዘላ ተረዲእዎ ኣሎ ህዝቢ ሕማም እንተለዎ ክፍወስ ክኽእል ኣለዎ ፈርዲኹም ኣለዎ ክፍወስ ክኽእል ኣለዎ እቲ ምዕረባዊ ዓለም ኩሉ ነገር ፀገም ኣብ ገሊኡ ባዕልካ ፀገም ፈጢርካ መፍትሒ ናቱ ትሸይጥ ማለት እዩ ነቲ ፀገም ባዕልካ ትፈጥሮ እዚ በዓል ካንሰር ዋላ ካልእ ብዙሓት ሕማማት እቲ ፀገም ባዕሎም እዮም ዝፈጥሮ ንኣብነት እዚ ብቕልጡፍ ዘስፋሕፍሕ ዘሎ እዚ ኦቲዝም ዝበሃል ፀገም ሕማም እኳ ኣይኮነ ፀገም ኮንዲሽን እዩ ንሱ ብዙሕ ምስቲ ኢንቫይሮንመንት ዝተሓሓዝ ዳርጋ እቲ ኢንቫይሮንመንት እንተዝቀያየር ነይሩ ክጠፍእ ዝኽእል ክታበት እውን ኣበርክቶኹም ዘለዎ እቲ ክታበታት ዝውሃብዎ እቶም ቆልዑ ኣብ ኣበርክቶኹም ዘለዎ እዩ ዝንገር ዘሎ ዝተረጋገፀ ኣይኮነን ግን ኣብዚ እዋን እዚ ሚኒስትር ጥዕና ኮይኑ ተመሪፁ ዘሎ ኣርኤፍኬይ ኣብ ዘበኑ ክግበር ዝኽእል መፅናዕቲ ነዚ ነገራት እዚ ከረጋግፆም ዝኽእል ምፍላጥ የደሊ እንታይ ኢና ንርኢ ዘለና ብሓፈሻ ፀገም ባዕልካ ፈጢርካ መድሃኒት ትሸይጥ ማለት እዩ ነቲ ሕማም ባዕልካ ትፈጥሮ ሽዑ መድሃኒት ትሸይጥ ኮቪድ ንርኢ እንታይ ኣብ ካልእ ኮለል ኣበለና ካብ ክታበታትን ኮቪድ ሕጂ ተረጋጊፁ ብዘሎ መንገዲ እቲ ክታበት ነቲ ሕማም ከም ዘይሕውዮ ፈሊጦም ማስኪ ጥቕሚ ከም ዘይነበሮ ኩሉ እቲ ዝገበርዎ እቲ ሎክዳውን ነቲ ሕማም ምስሕፋሕ ዝኾነ ይኹን ለውጢ የምፅእ ከም ዘይነበረ ኩሉ እቲ ዝተገበረ ስጉምቲ ወላ ሓንቲ ምስቲ ሕማም ዘተሓሓዝ ከም ዘይነበሮ ኣብ መወዳእታ ንሰብ ካብቲ ሎክዳውን ውፃእ ክብልዎ ከለዉ ድማ መፍትሒ ስለ ዝረኸቡ ወይ እቲ ክታበት ጠጠው ዘብሎ ስለ ዝኾነ ዘይኮነሲ ሎክዳውን ጌርካ ቁጠባ ንሃገርን ህዝብን ንምርማስ ተዘይኮይኑ ብኡ ዝተርፍ ሕማም ከም ዘየለ ስለ ዘረጋገፁ እዮም ስለዚ ባዕሎም ሕማም ፈጢሮም ሕማም ድማ ኣብ ላቦራቶሪ ከም ተሰርሐ ድማ እቲ ዶናልድ ትራምፕ ከምኡ ኢሉ ኢሎም ፀርፍዎ ዝነበሩ እቲ ኤፍቢኣይ ባዕሉ ተኣሚኑ ዝሓሉ ስለዚ እንታይ ኢና ንርኢ ዘለና መብዛሕትኡ ባዕሎም ዝገብርዎ ነገራት ምዃኑ እዛ ቪድዮ ኣብ ካልእ እውን ከምፃልኩም ክፍትነ Reports suggesting Russia has also promised no-cost treatment for terminally ill patients. Remember, just earlier this year, Russian President Vladimir Putin hinted at progress in cancer vaccine development. In February, Putin, in televised remarks, had said, and I'm quoting here, "We have come very close to the creation of so-called cancer vaccines and immunomodulatory drugs of a new generation," quote unquote. Experts suggest that by next generation, Putin meant the potential of artificial intelligence, AI, to speed up the creation of personalized cancer vaccines, which basically means AI-powered vaccines that can potentially reduce the time needed to develop vaccines. What is known about the new cancer vaccine? According to Russia's TASS news agency, the vaccine is the result of collaborative efforts among several research centers. Earlier, medical expert and researcher Alexander Ginsberg had reportedly told TASS News that as per pre-clinical trials, the vaccine can suppress tumor growth and prevent the spread of cancer in the human body. What's more, unlike preventive vaccines, which... So, ከም ንሪኦ ዘለና እቲ ሕማም ሓደ
ببزحات وجنات تدقاقفهم زقبروا ومخانومن artificial intelligence بمتقام دما نتأد معناتنا وتقوم دما سلوطنتنا يتم فرايناتو بتعمي تقوم لهم زلون راشا مسزلو حصراتات ناي سبات ابز artificial intelligence مور انفست كم تقبر زلان مور ابو او تهدراوي يكون اب سيفيلاو معلا كتقوم له تفتن كم زلان ان رغصنيه تشاينا مس تشاينا بكولابريت يقبر سلو زلو بزح كاب تشاينا كابتن كامباينتاتنا تشاينا بزح تقمي يرغبوهم زلو منالبات اب مثلا كامباينتات ناي تشاينا اب راشا اب تشاينا زي فكر لو وين اب تشاينا عدلات زي رهبا براشا كم حسمي معبلا خمسه لو ايز نقر سلازي اتي عدلات تقيمه بزو كنتات زي تقبر لا سلازي راشا نبعلو ازيو معبل زغونه ساينس تكنولوجي زلو هاجر تاريخنا لو انا مدهانيت يكون هيكل سلازي this is going to be a great news نعلمنا امودات دما زو دايزي بفلاي نتهم بز حمام زساغيو تسفا كون يخليو ملو بملو تسفا كنبلا ينخلي لكن تسفا كونهم يخلي مهناتو مدهاني زي بالحمامنا تبالك اللي سب تساغيلو منالبات الزنا جرزي تسفا كون خل منالبات صبوق تبق سقينو كالوتون اكو سغولون كدفولون يخلو خونون قبل يدلي نايلو معرف سدما ابز كودي منالبات لا عقدكم يتعمقكم بخون دبلنا ارسينا انا مصنفتن لايك مقبار سبورت مقبار مدقاف دمانا كل سراحينا بلنا مزيان ثلاث نقرات قلطيفنا كنعرين كنستخاخلن زلنا مجمريا ገንዘብካ ባንክ ዘሎ ንባንክን በርናኻ ይኮነ ዘገልግል ስለዚ ገንዘብካ ንጥቕምኻ ንኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብራ ፈትል ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብራ ትክእለና ቁጥር 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለዘላ ማዕርያ ንኽትጎይ ክንምሃርን ክንነቅሕን ኣለና ነዚ ዝሕግዝ